በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ይብዛሕልኩም ስድራ ልዑል እግዚአብሔር ከመይ አኒኹም? አነ ደሓኒ እግዚአብሔር ይመስገን። ብዘለኽሙ ሰላምኩም ይብዛሕለይ እምበር ከም ፈቃድ እግዚአብሔር ሕፅር ዝበለት መንፈሳዊት ግጥሚ ከም ዝስዕብ ከቕርባየ ጀሚረ ክሳብ ዝፍፅም ብፅሞና ክትከታተሉኒ ብትሕትና ላቦ። አርእስቲ ናይ ግጥምና ከዘንቱ ታሪኾም ናይ ቅዱሳን አቦታተይ ከዘንቲ ታሪኾም እንግሆም ዝወፍሩ ምእንቲ ሃይማኖቶም ብቕዓት እኳ እንተጎደለኒ ንገድሎም ከውሪ ዓቕመይ ግን ክብል ብሓይሊ ፈጣሪ ብመኒኦም ክፍልም ነቢያዶ ሃዋርያት ፍቕሪ ጎይታ ዘውፅሖም ክሳብ ሞት ገሊኦም እውን ክሳዶም ዘሕለፉ ሰማዕታት ደሞም ኪዕዎም ክረኽቡ አኽሊል ዓወት አለው እውን ካብ ቤላታት ዝመረፁ ደብሪ መከራ ፀጊቦም ክሓፍሱ ሰማያዊ ክብሪ ጻድቃናት ክብሎም እምነቶም ፈጸምቲ ኣብ ምድሪ ከለው ስሞም ዝተቐየረ መላእኽቲ ፍትወት ናይ ዓለም ቁልሕ ከይበሉ ኣፈቓድኡ በረኻታት ኮለል በሉ ንነዊሐ ጠሚቶም ንቅዱስ ዓላማ ስግኦም መሕሲሞም ክለብሱ ግርማ ፈጣሪኦም ዘይፈልጡ እምነት ዘብዝሑ ንሰለኦም ነቢዖም ንጸሎት ዝነቕሑ ኣምላኽ ኣዳለዎም ዘስተውዕል ጥበብ ንዓለም ሰበኹ ቃል ወንጌል ዘይጽገብ ከምዚ እዩ ታሪኾም ቅዱሳት አቦታትና ትእዛዙ ዘኽብሩ ክሳብ መወዳእታ ብሰናይ ግብሮም ዝዘርእዎ ሓፈሱ ዝበለጸ ሃብቲ መንግስቲ ወረሱ መዓዘዚ ጥራይ ኣላውን ብኽሉ ኽብርቲ ኣዶ ልዑል ጎይታ ናይ ሰማይ ንግስቲ ስማ ጥዑም ካብ መዓር ጸባ ማርያመይ ክብል ዝተጨነቐ ቤተሰባ ተስፍኡ ንኣዳም ዝወጸላ ካብ ሲኦል ጸዋሪት መለኮት ብኽልተ ወገን ድንግል ብርሃን ወሊዳ ሰላም ዝኣወጀት ውሒድዋ እኳ ደኣ ናይ ጸጋ ስግደት እቲ ተኣምር ገድሎም ገሪምኒ ኣነስ ኣብ ቅድሚኦም ፈንፊነዮ ናተይ መምልላስ ጽድቂ ተገበርኩ ይንፋሕ ይትዕነን ይቕረዳ ኣይበለለይ ኣምላክ ቅዱሳን መዘከርታ ጻዲቕ ንዘለዓለም ይነብር። መዝሙረ ዳዊት 112 ፍቅዲ 6 ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀለ ክቡር አሜን። ይትባረክ አምላከ አበዊነ